ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ውሽጥን ወጻእን እንሆ። ምሳኹም ዝጸንሕ ጴጥሮስ መንግስቴ። ኣርእስተ ዜና። ትማሊ ኣብ ዞባታት ማእከልን ደቡብን ብዝተገብረ መርመራታት 40 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሚኒስትሪ ዕዮን ማሕበራዊ ድሕነትን ብልዕሊ 4 ሚልዮን ናቕፋ ዘኽታማትን ስንኩላንን ቆልዑ ንዝኣልያ ስድራ ቤታት ኣጣይሱ። ኣብ ኮማዊ ሆስፒታል ዕዲ ዝተጀመረ ኣገልግሎት ሕክምና ስኒ መስተርሆ ከም ዝፈጠረሎም ነበርቲ ገሊጾም። ኣብ ዞባ ምብራቕ ኣፍሪቃ ተወሳኺ ሓደጋ ወራር ዕስለ ኣንበጣ ኣንጠጥዩ ከም ዘሎ ተገሊጹ። ኣብ መወሸቢ ማእከላት ዞባታት ማእከልን ደቡብን ትማሊ 12 ጥሪ ብዝተገብረ ናይ ላቦራቶሪ መርመራታት 40 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 13 ካብ መወሸቢ ማእከላት ኣስመራ ዞባ ማእከል፣ ሸውዓተ ካብ መወሸቢ ማእከላት ድባርባ፣ 20 ድማ ካብ መወሸቢ ማእከል መንደፈራ፣ ብጠቕላላ 27 ካብ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ሸሞንተ ኣብ ዞባ ማእከል፣ 123 ድማ ኣብ ዞባ ደቡብ፣ ብጠቕላላ 131 ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 1596 በጺሑ ኣሎ። 934 ካብዚኦም ሓውዮም ዝተፋነዉ፣ ሽዱሽተ ብሞት ዝተፈልዩ፣ 656 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ዕዮን ማሕበራዊ ድሕነትን ኣብ 2020 ብሃገር ደረጃ ብ4.2 ሚልዮን ናቕፋ ዘኽታማትን ስንኩላንን ቆልዑ ንዝኣልያ ስድራ ቤታት ከከም ዝመረጾ ብጥሪት፣ ብንኡስ ንግዲ፣ ሕርሻን ካልእን ከም ዘጣየሰ ኣብቲ ሚኒስትሪ ክኢላ ድሕነት ቆልዑን ስድራ ቤትን ኣቶ ዮናስ ኣርኣያ ምስ ኤሪና ኣብ ዘካየዶ ቃለ መሕትት ሓቢሩ። ጨንፈር ድሕነት ቆልዑን ስድራ ቤትን ክልተ ወይ ሓደ ካብ ወለዶም ንዝሞትዎም ምስ ኣለይቲ ድማ ንዝነብሩ ቆልዑ፣ ስንኩላን ቆልዑ ንዝኣልያ ስድራ ቤታት ከምኡውን ጽጉማት ደቂ ኣንስትዮ ንዝመርሐአን ስድራ ቤታት ኣተኩሮ ሂቡ ከም ዝሰርሕ ዝጠቐሰ ኣቶ ዮናስ፣ ኣብ ዝሓለፈ ዓመት ልዕሊ 1000 ቆልዑ ንዝኣልያ ልዕሊ 400 ስድራ ቤታት በዚ ኣገባብ ከም ዘጣየሰ፣ እቶም ልዕሊ 75 ሚእታዊት ካብኦም ድማ ድሮ ምንጪ ቁጠባዊ እቶት ብምውሓስ መነባብሮኦም ከም ተመሓየሸ ገሊጹ። ኣብቲ ናይ ምጥያስ መስርሕ ዝኣትዋ ስድራ ቤታት ብኮሚቴታት ዝተመመያየን ዝበለ ኣቶ ዮናስ፣ እቲ ዝግበረለን ደገፍ ንሓዋሩ ምንጪ ኣታዊ ዘውሕሰን ካብ ተጸባይነት ሓራ ዝገብርን ክኸውን ስለ ዝግባእ ኣቐዲሙ መጽናዕቲ ከም ዝካየደሉ ኣነጺሩ። ጨንፈር ድሕነት ቆልዑን ስድራ ቤትን ብዘይካቲ ንዘኽታማትን ጽጉማት ስድራ ቤታትን ዝገብሮ ናይ ምጥያስ መደብ፣ ነፍሲ ወከፎም ወርሓዊ 600 ናቕፋ ዝኽፈሉ ልዕሊ 800 ምስ HIV ዝነብሩ ቆልዑ እውን ከም ዝናቢ ዝጠቐሰ ኣቶ ዮናስ፣ ኣብ 2020 ነዚ ዕላማ እዚ ብጠቕላላ 3.2 ሚልዮን ናቕፋ ወጻኢታት ከም ተገብረ ኣረጋጊጹ። ኣብ መወዳእታ፣ ዘኽታማት ቆልዑ ብዘይካቲ ንመነባብሮኦም ዘድልዮም ሓገዝ፣ መሰረታዊ ናይ መንነት ሕቶኦም ክምለስ ስለ ዘለዎ፣ ምስ ናይ ቀረባ ቤተሰቦም ተጸንቢሮም ክነብሩ ከም ዝግባእ ዘዘኻኸረ ኣቶ ዮናስ፣ ስድራ ቤታት ነዚ ንምትግባር ሕልናዊ ግዴታ ከም ዘለወን ክፈልጣ፣ ሚኒስትሪ ዕዮን ማሕበራዊ ድሕነትን ድማ ዝግበአን ሓገዝ ከም ዝገብረለን ኣነጺሩ። ኣብ ዞባ ዓንሰባ ተመሓላለፍቲ ሕማማት ብሓፈሻ ካብ እንስሳታት ናብ ሰብ ዝመሓላለፉ ድማ ብፍላይ ንምቁጽጻር ኣብ ምብራኽ ንቕሓት ዘተኮረ ንጥፈታት ምሕያል መሰረታዊ ምዃኑ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምክትታል ለበዳዊ ሕማማትን ምሕደራ ሓበሬታ ጥዕናን ኣቶ ጸጋይ ተኸስተ ገሊጹ። ዘይበሰለ ስጋ ብምምጋብን ዘይፈልሐ ጸባ ብምስታይን ዝስዕቡ ሕማማት ብሩሴላ፣ ነፍሪ፣ ቲቢን ሓብን ከምኡውን ብመንክስቲ ኣኻልብ ዝስዕብ ሕማም ዕቡድ ከልቢ ኣፍልጦን ንቕሓትን ክብ ብምባል ንምክልኻሎምን ንምቁጽጻሮምን ከም ዝከኣል ዝሓበረ ኣቶ ጸጋይ፣ እዞም ሕማማት ብኣጋ ምክትታል እንተዘይተገይሩሎም ከምኡ እንተዘይተፈዊሶም ክሳብ ንሞት ዘቃልዑ ሓደገኛታት ምዃኖም ኣነጺሩ። ሕማም ብሩሴላ ኣብ 2008 ብደረጃ ዞባ ኣብ ንኡስ ዞባ ዓዲ ተከሌዛን፣ ዓድታት ደቀ ምሓረ፣ ደቂ ዘርኡ፣ ዓዲ ተከሌዛን፣ ዋራን ኢራን ኣብ 78 ሰባት ከም ተኸስተ ብምጥቃስ፣ ነጸርታ ናይቲ ሕማም ብምፍላጥ ንምቁጽጻሩ ምስ ሚኒስትሪ ሕርሻ ብሓባር ይስራሕ ከም ዘሎ ሓቢሩ። ብዝግበር ዘሎ ጎስጓሳት ተርእዮ ቲቢን ነፍርን ይንኮ እኳ እንተሎ፣ ሕማም ብሩሴላ ግን ወሰኽ የርኢ ስለ ዘሎ፣ ንምግትኡ ዕቱብ ጻዕሪ የድሊ ከም ዘሎ ዝጠቐሰ ኣቶ ጸጋይ፣ ሓረስቶት ኩነታት ጥሪቶም ብዕቱብ ክከታተሉን ብግቡእ ከኽትቡን ተላብዩ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ሓለዋ ጥዕና እንስሳ ኣቶ ሚካኤል ተስፋስላሴ ብወገኑ፣ ጥዕና እንስሳታት ንምሕላውን ሕማማት ንምግታእን ዓመታዊ ግዱድ ክታበት ከም ዝካየድ ብምግላጽ፣ ኣብ ዝሓለፈ ዓመት 106,000 ከብቲ ጸረ ፍሮማይ፣ 6,700 ኣኻልብ ድማ ጸረ ዕቡድ ከልቢ ከም ተኸትቡ ገሊጹ። ኣቶ ሚካኤል ኣብ መወዳእታ፣ ኣብዚ እዋን እዚ ሰፊሕ ዳህሳስ ሕማማት ይካየድ ከም ዘሎ፣ ህላወ ሕማም ምስ ዝረጋገጽ ድማ ሓበሬታ ናብ ማእከላይ ቦታ ከም ዝመሓላለፍ ብምብራህ፣ ልዕሊ 2,000 ቅምሶ ደም ከብትን ጠለ በጊዕን ናብ ማእከላይ ላቦራቶሪ ከም ዝተላእከ ሓቢሩ። ኣብ ኮማዊ ሆስፒታል ዕዲ ንኡስ ዞባ ማእከል ደንካልያ ዝተጀመረ ኣገልግሎት ሕክምና ስኒ ካብ ሃልክን ወጻኢታትን ኣገላጊሉ መስተርሆ ከም ዝፈጠረሎም ነበርቲ ገሊጾም። ቅድሚ ሕጂ ንሕክምና ስኒ ናብ ዓሰብ ክጓዓዙ ይግደዱ ምንባሮም ዝጠቐሱ እቶም ወሃብቲ ርእይቶ፣ እቲ ኣገልግሎት ኣብ ኮማዊ ሆስፒታል ዕዲ ካብ ዝጅምር ግን ብቐረባ ይጥቀሙ ምህላዎም ኣብሪሆም። ኣብ ከባቢኦም ዝርከባ ትካላት ጥዕና ዝህብኦ ኣገልግሎት እናሰፍሐን እናማዕበለን ብምምጽኡ ናብ ካልእ ከባቢታት ዝገብርዎ ዝነበሩ ጉዕዞ ከም ዝተረፈ ብምሕባር ድማ፣ ሕጽረታተን ንምምላእ ካብኦም ዝሕተት ኣበርክቶ ከም ዝገብሩ ኣረጋጊጾም። ኣብ ኮማዊ ሆስፒታል ዕዲ ክኢላ ሕክምና ስኒ ነርስ ቶማስ ዑቕባሚካኤል ኣብ ዝሃቦ ሓበሬታ፣ ሚኒስትሪ ጥዕና ትካላት ጥዕና ብክኢላዊ ዓቕምን መሳርሒታትን ንኽዓብያን ንኽምዕብላን ክገብሮ ብዝጸንሐን ዘሎን ጻዕሪ፣ ህዝቢ ካብ ከባቢኡ ከይረሓቐ ተጠቃሚ ዝተማልአ ኣገልግሎታት ይኸውን ከም ዘሎ ብምግላጽ፣ ኣብቲ ኮማዊ ሆስፒታል ክወሃብ ጀሚሩ ዘሎ ኣገልግሎት ሕክምና ስኒ መርኣያ ናቱ ምዃኑ ገሊጹ። ነበርቲ ንኡስ ዞባ ማእከል ደንካልያ ጥራይ ዘይኮኑ፣ ካብ ንኡስ ዞባ ኣራዕታ ዝመጹ ዜጋታት እውን ተጠቀምቲ ናይቲ ኣብ ኮማዊ ሆስፒታል ዕዲ ተጀሚሩ ዘሎ ኣገልግሎት ሕክምና ስኒ ኮይኖም ምህላዎም ብምጥቃስ ድማ፣ ዜጋታት ጽሬት ኣፎምን ኣስናኖምን ክከታተሉን ክዕቀቡን፣ ከምኡውን ጠንቂ ምብልሻው ስኒ ካብ ዝኾኑ ተግባራት ክቑጠቡ ኣዘኻኺሩ። ናብ ዜናታት ወጻኢ ምስ እንሰግር፣ ካብ ሰሜናዊ ኬንያን ደቡባዊ ኢትዮጵያን ዝተበገሰ ሓድሽ ዕስለ ኣንበጣ ናብ ሰፊሕ ክፋል ዞባ ምብራቕ ኣፍሪቃ ብምስጋም፣ ኣብ ሕርሻዊ እቶት ዕንወት ከየውረደ ኣብ ቁጽጽር ንምእታዉ ቅልጡፍን ዝተወሃሃደን ስጉምቲ ክውሰድ ዓለማዊ ውድብ መግብን ሕርሻን ማለት ፋኦ ጸዊዑ። ዛጊት ወራር ዕስለ ኣንበጣ ኣብ ኣርባዕተ ኣውራጃታት ኬንያ ተኸሲቱ ከም ዘሎ ዝሓበረ እቲ ውድብ፣ ኣብ ደቡባዊ ምብራቕን ገማግምን እታ ሃገር እውን ዕስለታት ኩብኩብታ ይረአ ከም ዘሎ ኣረዲኡ። እቲ ተኸሲቱ ዘሎ ዕስለ ካብ ኬንያ ሓሊፉ ናብ ታንዛንያ፣ ደቡብ ሱዳንን ኡጋንዳን ገጹ ክሳግም ልዑል ተኽእሎ ከም ዘሎ ዝገለጸ እቲ ኣህጉራዊ ውድብ፣ ድሮ ብ8 ጥሪ ኣብ ሰሜናዊ ምብራቕ ታንዛንያ ዝተቐላቐለ ኣንበጣ ከም ዘሎ ሓቢሩ። ኣብ 2020 ኣብ ዞባ ምብራቕ ኣፍሪቃ ዝተኸስተ ተኸታታሊ ወራራት ዕስለ ኣንበጣ ኣብ ልዕሊ ሕርሻዊ እቶት ከቢድ ዕንወት ከም ዘውረደ ዝጠቐሰ ፋኦ፣ ሃገራት እቲ ዞባ ነዚ ሓድሽ ስግኣት ንምግታእ ምክትታለን ከሐይላን ቅልጡፍን ዝተወሃሃደን ስጉምቲ ክወስዳን ጸዊዑ። ኣብ ኤርትራ ኣብ ራብዓይ ርብዒ 2020 ዝተኸስተ ካብ ጎረባብቲ ሃገራት ዝሳገመ ወራር ዕስለ ኣንበጣ ብዝተኻየደ ዝተወሃሃደ ናይ ምንጻግ መድሃኒት ስራሓት ኣብ ኣእካልን ሓምላይ ሽፋንን ዝጥቀስ ዕንወት ከየውረደ ኣብ ትሕቲ ቁጽጽር ምእታዉ ይዝከር። መንግስቲ ደቡብ ኣፍሪቃዊት ሃገር ማላዊ ብኣሰካፊ ደረጃ ዝዛይዱ ንዘሎ ምቁጽጻር ትማሊ 12 ጥሪ ህጹጽ ናይ እዋን ሓደጋ ድንጋገ ኣዊጁ። ፕሬዚደንት ላዛሩስ ቻክዌራ ኣብ ዝሃቦ መግለጺ፣ ሚኒስተር መጓዓዝያን ሚኒስተር ውሽጣዊ ጉዳያትን በቲ ቫይረስ ተለኺፎም ህይወቶም ከም ዝሰኣኑ ብምጥቃስ፣ እቲ ለበዳ ኣብዚ እዋን እዚ ኣብ ዝለዓለ ደረጃ ዕንወት በጺሑ ከም ዝርከብ ኣፍሊጡ። ብዘይካዚ ሓያሎ ኣባላት ካቢነን ኣካየድቲ መንግስታውያን ትካላትን ብኮቪድ-19 ተለኺፎም ኣብ ትካላት ጥዕና ተዓቒቦም ከም ዘለዉ መንግስቲ ማላዊ ገሊጹ ኣሎ። ኣብታ ሃገር ብጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 9,000 ክኸውን ከሎ፣ 235 ድማ ሞይቶም። ኣብ ማላዊ ካብ ዝተመዝገበ መልከፍቲ ኮቪድ-19 እቲ 30 ሚእታዊት ኣብ ዝሓለፈ ክልተ ሳምንታት ዝተመዝገበ ምዃኑ እዮም ጸብጻባት ጥዕና ዝሕብሩ።